ሃገር ሽወደን ኣባል ኔቶ ትኹን ዝብሉ ብዝሒ መንእሰያት ቁፅሮም ይውስኽ ከም ዘለው ተፈሊጡ። ብነፃ ዝንቀሳቐሱ ፍሩዳት ገበነኛታት ዳግማይ ኣብ ሕብረተሰብ ፀገም ይፈጥሩ ከም ዘለው ተሓቢሩ። ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 22 ሰነ 2022 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ናይ ዜና መሰናዶ ክንኣቱ ኢና። ሰናይ ምክትታል። ሽወደን ናብ ኔቶ ክትፅምበር ናይ ዝደልዩ ቁፅሪ መንእሰያት እናበዝሐ ይመፅእ ምህላው ብኡንግዱምስ ባሮሜተር ወይ ከዓ መንእሰያት ምዕቀን ርእይቶ ዝተባህለ ትካል ዝተኻየደ ሓድሽ መፅናዕቲ ኣመልኪቱ ኣሎ። ልዕሊ 2000 ዝኾኑ ኣብ መንጎ ክሊ ዕድመ 15-24 ዝርከቡ መንእሰያት ነቲ ሕቶታት ክምልሱ እንከለዉ ካብቶም 39 ሚእታዊት ሽወደን ናብ ኔቶ ክትፅምበር ኣለዋ ክብሉ እንከለዉ በንጻሩ 68 ሚእታዊት ሽወደን ናይ ገዛ ርእሳ ምክልኻል ከተሕይል ኣለዋ ዝብል ርእይቶ ከም ዘለዎም ክፍለጥ ተኻኢሉ ኣሎ። ኣብ ዝሓለፈ ቀውዒ ከምዚ ዝበለ ርእይቶ ዝነበሮም መንእሰያት 44 ጥራይ ከም ዝነበሩን ይኹን እምበር ናብ ኔቶ ምፅምባር ዝብል ርእይቶ ካብቲ ዝነበሮ ብብዙሕ ድምፂ ሚእታዊት ከም ዝወሰኸ ክፍለጥ ተኻኢሉ ኣሎ። ኣገልግሎት ዜና ሬድዮ ኤኮት ኣብ ልዕሊ 11,000 ናይ ማእሰርቲ ፍርዲ ተዋሂቦም ክነሶም ግን ነፃ ዝንቀሳቐሱ ገበነኛታት ዘካየዶ መፅናዕቲ ዳርጋ 2,200 ካብኣቶም ማለት ሓደ ሕምሲት ቅድምቲ ናብ ማእሰርቲ ወይ ከዓ መቕፃዕቶም ዝተዋህቦም መቕፃዕቲ ምጅማሮም ካልኦት ሓደስቲ ገበናት ኣብ መንጎ ከም ዝፍፅሙ ፀብፂባ። ኣብ ዩኒቨርሲቲ ስቶክሆልም ተመራመሪ ሕጊ ገበን ዴንስ ማርቲንሶን ራድዮ ኤኮት ኣብ ዝሃቦ ሓበሬታ መንእሰያት ብፍላይ ንነዊሕ እዋን ክወፁ ካብ ማሕቡስ እንተተፈቒድሎም ዕላማ መቕፃዕቲ ናይ ምጥፋእ ሓደጋ ከም ዘለዎ ይዛረብ ኢሉ ኣሎ። ነቶም ገበን ዝፍፅሙ መንእሰያት ብፍላይ ካብ ሕብረተሰብ ዝመፅእ ግብረ መልሲ ኣዝዩ ቅልጡፍን ንፁርን ክኸውን ኣገዳሲ ከም ዝኾነን ካብዚ ከምዚ ዝተጠቕሰ ሓደጋታት ንምድሓን መንእሰያት ብእዋኑ መቕፃዕቶም ዝረኽብሉ ወይ ከዓ ናብ መቕፃዕቶም ዝወሃብሉ ቦታ ከምርሑ ከም ዝግባእ እቲ በዓል ሞያ መኺሩ። ሩስያዊ ዋና ኤዲተር ናይ ብሕቲ ኖቫያ ዝተሰመየት ጋዜጣ ኣብ ዝሓለፈ ዓመት ንዝተዋህቦ ሜዳልያ ሽልማት ኖበል ሰላም ብ$103.5 ሚልዮን ንጨረታ ውሪድዎ ከም ዘሎ ተሓቢሩ። ዲሚትሪ ሙራቶቭ ኩሉቲ ካብ መሸጣ ሜዳልያ ዝርከብ ገንዘብ ኣብ ዩክሬን ብዝካየድ ዘሎ ኩናት ንዝተሰደዱ ሰባት ከም ዝውዕል ሓቢሩ ኣሎ። ጋዜጣ ኖቫያ ሩስያ ኣብ ልዕሊ ዩክሬን ወራር ምስ ፈጸመት ኣብ ወርሒ መጋቢት ስርሓ ጠጠው ከም ዘበለትን መንግስቲ ዝኾነ ነቲ ሩስያ ኣብ ልዕሊ ዩክሬን ዝወሰደቶ ስጉምቲ ኩናት ኢሉ ዝገለጾ ከቢድ መቕፃዕቲ ከም ዝወርዶ ኣውጁ ምንባሩን ብኡ መጠን ከዓ እታ ጋዜጣ ስርሓ ጠጠው ከም ዘበለት ተሓቢሩ ኣሎ። እቲ ኣብ ልዕሊ ዩክሬን ዝተወስደ ስጉምቲ ፍሉይ ወታደራዊ ስርሒት እዩ ብምባል ብመንግስታዊ ማዕከናት ዜና ሩስያ ከም ዝግለጽ ዝፍለጥ እዩ። ዝሓለፈ ወርሒ ሚያዝያ ሙራቶቭ ኣብ ባቡር ተሳፊሩ እናኸደ እንከሎ ቀይሕ ዝተበፅበፀ ፈሳሲ ናብ ዝባኑ ከም ዝተደፍኦን እቲ መጥቃዕቲ ዝፈጸመ ውልቀ ሰብ ዓዊሉ ሙራቶቭ እዚ ምእንቲ ሕዋትና እዩ ክብል ከም ዝተሰምዐ ክፍለጥ ተኻኢሉ ኣሎ። እቲ ባቡር ካብ ሞስኮ ናብ ሳማራ ትኸይድ ከም ዝነበረት እውን እቲ ፀብፀባ ኣረጋጊጹ ኣሎ። ካብ ጃምላዊ ህልቂት ኣይሁድ ካብ ሱልጥረ ዝደሓነ ናብ 1948 ናብ ሽወደን ዝኣተወን ቶቢያስ ራወት ብዲጂታላዊ መልክዕ ገዛእ ርእሱ ሕቶታት ህፃናት ክምልስ እዩ ተባሂሉ ኣሎ። እዚ ብኦንላይን ዝግበር ምርኢት ካብ መላእ ኤውሮጳ ኣብ ሽወደን ንፈለማ እዋን ዝኽፈት ዘሎ ሓድሽ ቤተ መዘክር ጃምላዊ ህልቂት ኣይሁድ ከም ዝኾነን ናይቲ ቤተ መዘክር ሓላፊት ካትሪና ሆትማን ከም ዝሓበረት ተፈሊጡ ኣሎ። እዚ ሓድሽ ቤተ መዘክር ንምኽፋት ሓድሽ ሓላፍነት ዘሰክም ከም ዝኾነን
እቲ ቤተ መዘክር ኣብ ጃምላዊ ህልቂት ኣይሁድ ንዝምልከቱ ጉዳያት ምስክርነት ክእክብ ከም ዝኾነ እውን እቲ ጸብጻብ ኣረጋጊጹ ኣሎ። ዝኸበርኩም ተኸታተልቲ መደብና ተከታተልዎ ዘለኹም ሃርሞኒ ሚድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር ዝሰሙን ናብ ካልኦት ዜናታት ከሰጋግረኩም እየ። ሰናይ ምክትታል። ፕሬሲደንት ዩክሬን ቮልደሚር ዘለንስኪ ትማሊ ብማንዛ ምስ መራሕቲ ወከልቲ ሃገራት ኣፍሪካ ኣብ ዝገበሮ መደረ ሩስያ ንኣፍሪካ ጅሆ ሒዛታላ ኢሉ ከም ዝኸሰሰ ተፈሊጡ ኣሎ። ወራር ሩስያ ብልዕሊ ዩክሬን ዕግታት ሰደድን እኽልን ኣብ መላእ ዓለም ሕፅረት ቀረብ እኽልን ድኹዕን ብምስዓብ ንሚልዮናት ናብ ሓደጋ ጥሜት ኣቃሊዕዎም ምህላው ዝፍለጥ ኮይኑ ኣቦ እምበር ኮሚሽን ሕብረት ኣፍሪካ ሙሳ ፋቂ ብወገኑ መርገፂ እቲ ኮሚሽን እቲ ዘሎ ጸገማት ብቕልጡፍ ብዘተ ክፍታሕ ዝብል ምዃኑ ከም ዝሓበረ ጸብጻብ ኣረጋጊጹ ኣሎ። ሃገራት ምዕራብ ሩስያ ነቲ ጎቢጣቶ ዘላ መኻዚኖታት እኽሊ ዩክሬን ንሰደድ ነጻ ክትገብሮ ብተደጋጋሚ ክጽዋዓ ከም ዝጸንሓ ዝፍለጥ ኮይኑ ዕፅዋ ሰደድ እኽሊ ዩክሬን ኣብ መላእ ዓለም ዋጋ እኽልን መግብን ብናህሪ ክውስኽ ከም ዝቐሰበ ይግለጽ። ፕሬሲደንት ዘለንስኪ ኣብ መደሩ ኣፍሪካ ናይቶም ኣብ ልዕልና ኹናት ዝኣወጁ ሩስያውያን ጅሆ ኮይናላ ኢሉ ከም ዝመደረን እቲ ንሱ ዝመርሖ መንግስቲ ነቲ ኣብ ዩክሬን ወደባት ጸሊም ባሕሪ ዝርከብ ብሩስያ ተታሒዙ ዘሎ እኽሊ ክስደድ ዝተሓላለኸ ዘተታት ይገብር ምህላው እውን ኣብቲ ንኣፍሪካውያን ዝሃቦ ሓበሬታ ኣረጋጊጹ። بتغلال 98 مئታዊት ካብ ሕብረት ኤውሮፓን ሃገራት ቁጠባዊ ምትሕግጋዝ ኤውሮፓን ወጻኢ ዝርከባ ሃገራት ዝመጹ ሓኻይም ካብቲ ሎም ዓመት ዝተዋህበ ፈተና ክልሰ ሓሳብ ፍልጠት ብዝለዓለ መንገዲ ከም ዝሓለፉ ተሓቢሩ። ካብ ሕብረት ኤውሮፓ ወጻኢ ዝርከባ ሃገራት ዝመጹ ሓኻይም ኣብ ሽወደን በቲ ሞያ ክሰርሑ እንተደኣ ኮይኖም ፈተና ክልሰ ሓሳባውን ተግባራውን ፍልጠት ፈተና ክገብሩ ከም ዘለዎምን ዕላማ ናይዚ ፈተና ድማ ቶም ሓኻይም ኣብ ሽወደን ዘድሊ ክእለት ቋንቋ ሽወደንን ክንክን ጥዕናን ከም ዘለዎም ንምርግጋጽ ከም ዝኾነ ጸብጻባት ኣመልኪቶም። እቶም ፈተና ዝገብሩ ወጻእተኛታት ሓኻይም ካብ መላእ ዓለም ዝመጹ ክኾኑ እንከለዉ ዝበዝሑ ግን ካብ ሃገራት ኢራን፣ ኢራቅን ሶርያን ከም ዝኾኑ እቲ ጸብጻብ ኣመልኪቱ ኣሎ። ኮሚሽነር ምሕደራ ቅልውላውን ሰብኣዊ ረድኤትን ኤውሮፓ ጃንዝ ለናርቺክ ድሕርቲ ኣብ ከተማ አዲስ አበባ ምስ መራሕቲ ኢትዮጵያ ዘካየዶ ዘተ ትማሊ ናብ ትግራይ ከተማ መቐለ ኣቕኒዑ ምስ ፕረሲደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ተዘራሪቡሎ። ኮሚሽነር ብሶኒ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃእን ኣቶ ደመቀ መኮነን ከም ዝተራኸበ ብምሕባር ኣብ ኢትዮጵያ ንጸገም ዝተቃልዑ ዜጋታት ንምሕጋዝ ሕብረት ኤውሮፓ ድልው ምዃኑ ብትዊተር ከም ዝሓበረ ተፈሊጡሎ። ኢትዮጵያ ኣብዚ እዋን እዚ ተደራረብቲ ጸገማት ኣጋጢሞምዋ ከም ዘለውን በዚ ምክንያት 30 ሚልዮን ሰባት ሰብኣዊ ሓገዝ ይጽበዩ ከም ዘለዉ እቲ ኮሚሽነር ሓቢሩሎ። ብተወሳኺ ዋላ ትኹረት ዓለም ናብቲ ኣብ ሩስያ ኣብ ልዕሊ ዩክሬን ዝፈጸመቶ ወራር እንተኾነ ካልኦት ቅልውላዋት ከም ዘይተዘንግዑ ብምሕባር ህይወት ኣድሕን ሓገዝ ናብቶም ዝደለይዎ ክበጽሕ መንግስቲ ኢትዮጵያ ከቃላጥፍ ይምሕፀን ከም ዝበለውን ተሓቢሩ። እቲ ብትግራይ ዝተወልዐ ኩናት ስዒቡ ርክብ ሕብረት ኤውሮፓን መንግስቲ ኢትዮጵያን ሓርፊፉ ከም ዝጸንሐን እቲ ሕብረት መንግስቲ ኢትዮጵያ ነቲ ብልዕሊ ትግራይ ዘንበሮ ኩሉ መዳያዊ ዕፅዋን ጥሜትን ከልዕል ናብ ትግራይ ዘይተገደበ ሰብኣዊ ሓገዝ ከኣቱ ዝኾነ ይኹን ዕንቅፋት ከይገብር ክጽውዕ ከም ዝጸንሐ ይፍለጥ። ሕብረት ኤውሮፓ ኣብዚ ሰሙን ህዝብ ዘካየዶ ኣኼባ ጉዳይ ኢትዮጵያ ዘለዓለ ኮይኑ ዋላ እኳ ዝረኣዩ መምሕያሻት እንተለዉ ሕጂ እውን እቲ ሕብረት ምስ ኢትዮጵያ ዘለዎ ርክብ ናብ ንቡር ንምምላስ ገና ከም ዝኾነ ብወግዒ ከም ዝኣወጀ ተፈሊጡሎ።
ሓላፊ ፖሊሲ ጉዳያት ወፃኢ ሕብረት ኤውሮጳ ጆሴፍ ቦረል ንምምሕያሽ ርክባት ኣብ ቀረብ ሰብኣዊ ሓገዝ ኣብ ትግራይ መሰረታዊ ኣገልግሎት ናብ ንቡር ቦታኦም ምምላስ ኣብ ልዕሊ ነዳድን ድኹዕን ብመንግስቲ ኢትዮጵያ ኣብ ልዕሊ ተጋሩ ዝተገብረ ክልከላ ኣብ ምልዓል ዝምርኮስ ከም ዝኾነ እቲ ሕብረት ኤውሮጳ ዘውፅኦ መግለጺ ኣረጋጊጹ ኣሎ። ህይወት ሚልዮናት ካብ ሞት ንምድሓን እቲ ቀንዲ ጉዳይ እዚ ኢሉ ሕብረት ኤውሮጳ ከም ዝኣምን እዚኦም ኣብ ቦታኦም ስጋዕ ዘይተመልሱ እዋን ምስ መንግስቲ ኢትዮጵያ ዝግበር ንቡር ዝምድናታት ናይ ምምላስ መስርሕ ክደናጎይ ከም ዝኽእል ተረጋጊጾም ኣለዉ። ዝኸበርኩም ተኸታተልቲ መደብና ንሎሚ ዝተዳለወ ናይ ዜና መሰናድኦ ዝስጋብ ሕጂ ክትከታተልዎ ዝጸናሕኩም እዩ። ዝመጽእ ዘሎ ዓርቢ ኣብ ሽወደን ፍርቂ ሓጋይ ወይ ከዓ ሚድ ሶማር በዓል ስለ ዝኾነ ናይ ዜና ፈነወ ኣይከልወናን እዩ። ሶኒ ብስሩዕ ናይ ዜና መሰናድኦ ስጋብ እንራኸብ ብሩኽ ናይ ዕረፍቲ ጊዜ ክገብረልኩም እንዳተመነኹ ንሎሚ በዚ ወዲ ኣለኹ። ሰላም ዳሕና ምስዩ። ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።